ينما خلالي وعمريرو وكورجن همل سجر ندها فاتكيرو عندنا ينما خلالي وعمريرو وكورجن همل سجر ندها فاتكيرو ورلا نقنا ليل أنا نقنا لا كشاك برت سدران أبنكم كنكنا يتحنكسو ينا جراتك ينحلبت انقسو وريفيت وشرفن أباي كل أنقسقسو أباي كل أنقسقسو أباي كل أنقسقسو ترارد شخري وقداد الوانتراو وتقوتو قدام نقب وأباي لقان سرفو ينا عقلو تحسيرو ينا عقلو بندقوهم بنقو شخصهم بحبل نخبل نسدر تقتلت لبا نخلت قلب لنا أرسبت قنين ولا وليد الدرب وانت ليغلب وانت للا بلد برقنين لنا أقول النرمتان لا قشتبلتنن لا قشتبلتنن ورا مريح قليل كل وجم سنن وسوردك رخاوني ودخلالي بلدت فراخاتي مكاني الشحلاني وبريلة فرد أبري وراك الآن أوك وجمسن ينقنا يكرا شكال وقت شيرن إرنوغ الأكبرا انبتين بلدي در بحر دكستلا ينقنر أردت أغفر الكستلا ينقنر قنا مساقدي مكان سلام تخطات تنايز channel كما يتخونوا تبوك تكونوا ناي وترو تميتنان بحقنا نيو لومون كم وترو أقدس تحستوتات حزنا لكم قريبنا لنا كساب مودة تنايز مدب مسانا كتصنحون بخبر نقدمكم لايك مقبار شير مقبار دما نزل مدب كجمروا كتاتو خلهم لايك غيركم كتاتو ناب كالود نخبات صحن تغيركم دما صبونا غير تقبروا أقدس فلتت كاب استفلاليو لي كاونتني عالم زمزي كنمهارلو كنفلطو كنستوعلو زلنا تحستوتاتنا نغرب زلنا بزعبا حجرنا بفلاي دما كاب غربابتنا زمت زلو زربا بسفيح كنرينا اكسام مودتا مسايت صحنا بالكم اب عالم بيننا تراي كنا نبرو مسكالو سلو نبرو اب كال زغبر زلو بتن عبيت فصامتات كنجمر كنسغرينا ባህር በር ማግኘት ኢትዮጵያ ባህር በር ማግኘት ግዴታዋ ነው ወዳ አይደለም ራሽያኖች ራን ኤሊ ፖዝና ይላሉ ረፈደም ወይም ቆየም ፈጠነም ወይም ረፈደም ቆየም ኢትዮጵያ ግድ ነው with more than 120 million ህዝብ ይዘህ የዛን ህዝብ ፍጆታ ቀረጥ ከፍለህ የምታስገባበት የዛን ህዝብ ፍጆታ ቀረጥ ከፍለህ ዶላር ከፍለህ የምታስወጣበት ሁኔታ የለም ሕጂ ሓደ ነገር እናነፀረ ይመጻሎ ቀዳማይ ናይ ሴኩሪቲ ሃገራዊ ድሕነት ኣኼባ ገይሩ ከም ዝነበረ ኣብይ ኣሕመድ እቲ ዝገበሮ ዕላማ ድማ ንሓደ ነገር ክጥቀመሉ ከም ዝኽእል ወይ እውን ሓደ ነገር ኣነፂሩ ከም ዘሎን ነቲ ከባቢኡ ዘሎ ኩነታት ኩሉ ኣናላይዝ ከም ዝገበረ ይገሊጹ ነይሩ ሓደ ካብቲ ኣናሊሲስ ዝበልዎ ድማ ኣብ ከባቢኦም ዘሎ ሴኩሪቲ ትሬትስ ካበይ ከም ዝመፁ ዘሎ ከምበዓል ግብፂ ድዮም ከምበዓል ኤርትራ ንኩላቶም ኣብ ግምት ዘእተወ ሕቶ ናይ ባሕሪ ዝበሃል ድማ ክቕፅል ከም ዝኾነን ወይ ብሓይሊ ኮና ንደልዮ ዘለና ብካልእ መንገዲ ኣብ ዲፕሎማሲ ብገለመለ እናበሉ እዮም ዲፕሎማሲ ትብል ዘላ ብዓለም ደረጃ ነቐፌታ ንኸይመፆም ወይ እውን ዝኾነ ይኹን ዲፕሎማስያዊ ፀቕጢ ንኸይመፆም ዝጥቀሙላ ታክቲክ እያ ብዲፕሎማሲ ኣፍ ደገ ባሕሪ ዝበሃል የለን ምክንያቱ ብዲፕሎማሲ ኣፍ ደገ ባሕሪ ዝኸልከሎም ስለዘየለ ካብ ጅቡቲ ይጥቀሙ ኣለዉ ካብ ኬንያ ክጥቀሙ ይኽእሉ ካብ ሱዳን ካብ ካልእ ዝኸልከሎም ስለዘየለ ስለዚ ኣፍ ደገ ባሕሪ ዝብል ዘሎ ሕቶ ኩናት እዩ ካልእ ዘረባ የብሉ ብኸምኣ ጥራይ ክንርዳእ ኣለና ሕቶ ናይ ባሕሪ ድማ ጀነራል ንኽትኮነሎም ንኸይክሰሱ ዝጥቀሙላ እያ እምበር እታ ዘረባ ደጊማ ደጋጊማ ናብ ኤርትራ ምዃና ብኩሉ መንገዲ ፕሩፍ ክገብረልኩም እየ and this ምናልባት ንለባም ኣምተሉ ከም ዝኾነ እቲ ጉዳይ ናይ ግዜ ሕቶ ከም ዝኾነ ጥራይ ኢኻ ትፈልጥ በዚ ባህር በር ጉዳይ የህልውና ጉዳይ ነው የመኖር ያለመኖር ጉዳይ ነው ለኢትዮጵያ በአሁኑ ሰዓት ምናልባት
ጦርነት የሚመከር አይደለም የሚሉ ወገኖች ጦርነት አማራጭ መሆን የለበትም የሚሉ ወገኖችም ጭምር አማራጭ ከሌለ ከጠፋ ከጦርነት ውጪ ሌላ አማራጭ ከሌለ ድረስ ጦርነትም ቢሆን እንዳመጣጡ መመለስ መቻል አለብን የሚሉበት ደረጃ ላይ እየደረሱ ያሉበት ያም ቢሆን ደግሞ ድምር ውጤቱ የመደመር የመቀነሱ ስራ ተሰርቶ የሚመጣው ውጤት ጠቃሚ እንደሆነ ምናልባት ኣብ ዝሓለፈ ናይ ኣወል ስዕድ ብዛዕባ ሚድያ ናይ ኣብይ ኣሕመድ ኣብ ዝገለፆ ነዚ ኤርምያስ ለገሰዲን ወላ ከስከሰ ዝብልዎ ዘለው ኣገዳሲ ፕሮፓጋንዲስት ብኣቢ ተቆፂሩ ደሞዝ ዝኽፈል ዘሎ ሰብ ምዃኑ እዩ ተዛሪቡ ነይሩ and you can see the ምልክት ኣለዎ ወይ ተወላዲ ናይ ኦሮሞ እዩ and he has ረብሓስ ኣለዎ ወይ ነቲ ኣቢ ንክድግፎ ኣብ ቀፃሊ ዝኾነ ፕሮፓጋንዳ ብዝሰፍሐ ዝበዝሐ ሰብ ዝሰምዖም ስለ ዝኾኑ ድማ ነቶም ሰብ ዝሰምዖም እዩ ገለገለ ሰባት ኣለዉ ኣብ ብዛዕባ ናይ ሚድያ ነገር ዝበዝሐ ሰብ ተረዲዎ እንዲ ደሎ ግን ካልእ ሰብ ዘይተረድኦ ኣሎ ሃገራዊ ቴሌቪዥን ማእስ ኮይኑ እዚ ሰብ እዚ ወይ እውን ብሃገራዊ ቴሌቪዥን እኳ ኣይኮነን ዝዛረብ ዘሎ ዝብል ዘረባ ኣሎ ሃገራዊ ቴሌቪዥን ሰብ ኣይሰምዖን እዩ ዩ አንደርስታንድ ሃገራዊ ቴሌቪዥን ናይ ኢትዮጵያ ኪድ ረይዎ ፖለቲካዊ ኢንተርቪውስ ኢትዮጵያ ዝገብርዎ ኣብ 6 መዓልቲ ኣብ 2 ወርሒ 2,000 ወይ 3,000 እዩ ዝርዮ ንሃገራዊ ሚድያ ክርኢ ዝደሊ ሰብ የለን ኣብ ኢትዮጵያ ይኹን ኣብ ሱዳን ይኹን ኣብ ጀርመን ይኹን ኣብ ኣሜሪካ ይኹን ንኣብነት ቮይስ ኦፍ ኣሜሪካ መንግስቲ ኣሜሪካ ዝኸፍሎ እዩ ቮይስ ኦፍ ኣሜሪካ ዝገብሮ ኢንተርቪውስ ኣብ ዩቱብ ከይትኩም ረይዎ 10 ሰብ 20 ሰብ እዮም ዝርይዎ ዓበይቲ ኤክስፐርትስ ወላ ስለምንታይ ነቲ ናይ መንግስቲ ሰብ ክርእዮ ይደልን እዩ ተርዲኹም ኣለኹም ተመሳሳሊ እቲ ሰብ ኣብቲ ናይ መንግስቲ ዛረብ ዝነበረ ተመሳሳሊ ኤክስፐርት ኣብ ናይዚ ዩቱብ እንተመፅኡ ግን በማየት ኣሽሓት ሰብ ይርዮ ማለት እዩ ስለምንታይ እዩ እቲ ናይ ግለሰባት ሚድያ ዝለዓለ ተሰማዕነት ኣለዎ ናይ ጆርጅያ ይኹን ናይ ሶሎ ሚድያ ይኹን ናይ ወጣባ ይኹን ናይ ማዕበል ይኹን ናይ ካልኦት ኣገዳስነት ኣለዎ ኣብቲ ሚድያ ላንድስኬፕ ልዑል ኣገዳስነት እዩ ዘለዎ ኤርትራ በቲ ኤርቲቪ ወይ ብካልእ ትገብሮ ወቅዓዊ ናይቲ መንግስቲ ድምፂ ጥራይ ከስማዓካ ዝኽእል ብኡ ጌርካ ንሰብ ክፀልዮ ኢልካ ትሓስብ ተለካ እውን I don't think it's going to work ብዙሕ ሰብ ኣለኮ መንግስቲ ኤርትራ እኮ ብኤርቲቪ መሊሱ እዩ ኤርቲቪ ሰብ ስለ ዘይርዮ ይፀገም ስለምንታይ ደይርዮ ባህር ናይ ደቂ ሰባት ከምኡ እዩ ነቲ ሚድያ ኣብ ተፈላለየ ላንድስኬፕ ኣቢ ነዚ ኣቢ ቮይስ ኣሎ ሕጂ ኣቢ በቲ ሃገራዊ ቴሌቪዥን ይፍትን እዩ ግን እቲ ቀንዲ ፕሮፓጋንዳ ብመንገዲ ናይ እዚኦም ሰባት እዚኦም እዩ ዝገብሮ ዘሎ እዚኣቶም ከ እንታይ እዮም ዝብሉ ዘለው ዓሰብ ክንመልስ ኣለና ኣፍ ደገ ባሕሪ ክንረክብ ኣለና ካብ ካልእ ካይኮነን ካብ ኤርትራ ብዓሰብ እዮም ዝብሉ ዘለው ኩናት ድማ ዘይተርፍ ይብሉ ኣለው ዋላ እውን እቲ ኩናት ድውነት ዘይብሉ ዓቕሚ እንተለዎም ቶም ሃገር እንታይ እዮም ዘርኢ ዘለው እቲ ኩናት ክንገብሮ እንደሊ ሎሚ ወይ ፅባሕ ኣይኮነን ከም ኣጀንዳ ኣብ ጣውላ ክህልሎ ንወለዶ ዝቕፅል ሕቶ ክኸውን ኣሎ ክብሉ ከለው ካብዚ ዝኸፍእ ስግኣት የለን ሓቂ ንምዝራብ ካብዚ ኸፊ የለን ሎሚ ክዋጋእካ ይኮንኩን ድሕሪ 10 ዓመት ግን ክመፀካ እያ ዝብለካ ፀላይ ሎሚ ዓቕሚ እንተለካ ስኻ ሬላቲቭሊ ካብ ድሕሪ 10 ዓመት ሎሚ ዝያዳ ዓቕሚ እንተለካ ሎሚ ኢኻ ክትጥቀመሉ ዘለካ እቲ ግዜ ን10 ዓመት ተፀቢኻዮ ልዕሊኻ ንሱ ኣድቫንቴጅ ክህልዎ ይኽእል እዩ ብፍላይ ከም ኢትዮጵያ ዝኣመሰለ ሃገር ውሽጣዊ ብውሽጡ ቆንቁኑ ዘሎ ሃገር ነዚ ውሽጣዊ ፀገም ናቱ ምስቲ ናይ ደገ ሓገዝ ዘለዎ ገይሩ ክፈትሖ እንተኽኢሉ ኣብ ልዕሊኻ እንታይ ዓይነት ዳሜጅ ክፈጥር ከም ዝኽእል ምግንዛብ የድሊ ስለዚ ኩሉ እቲ ዝዛረብዎ ዘለው ኣብ ትክክለኛ መደብ ኮይንካ ክትሪኦ ከለካ ልዑል ምድላዋት ንክትገብር ልዕሊ ኩሉ ድማ ዘድሊ ስጉምትታት እውን ንክትወስድ ዝሕግዝ እዩ ምክንያቱ ኤርትራ ራይት ናው ኣብ ፅቡቅ ሲቹዌሽን እያ ዘላ ሬላቲቭሊ ብተዛማዲ እየ ትዛረብ ዘለኹ ምክንያቱ ኣብ ኤርትራ ኩናት ኣብ ኣቁርደት የለን ወይ እውን ኣብ ኤርትራ ኩናት ኣብ መንደፈራ የለን ዕጡቕ ጉጅለ ብናቕፋ ዝወፍር ዘሎ ዕጡቕ ጉጅለ የብልና ኣብ ኢትዮጵያ this is a real story እጂ ክልተ ከሪአኩም እየ እቲ ሕቶ ብቐጥታ ምዃኑ ብተዘዋዋሪ ዘይኮነ ብቐጥታ ምዃኑ ክንፈልጥ መንሸን የሚያሳይ በዛ መጠቀም አይቻልም ብሎ የሚያስቡ አብዛኛዎቹ ሰዎች በሌላ በኩል ጦርነት ውስጥ እንኳን ገብተን ቢሆን አያዋጣንም የኤርትራ መንግስት በኃይል አሁንም ይዞ መቀጠል አሰብን የሚችል አይመስልም በኃይል እስከ መጨረሻው ይዤ የሞትኩ ቀጥላለሁ ቢል ያዋጣው ከኢትዮጵያ ጋር ባለው ሁኔታ ድጋፍ የሚሰጡት አገሮች ሊስት ዳውት አድርገን ምናቃቸው ናቸው እነዛ ሀገሮች ደግሞ እስከ መቼ ነው ድጋፍ የሚያደርጉት ድጋፍስ ቢያደርጉ የሰው ኃይል ድጋፍ ያደርጋሉ ቢሞቱ የሰው ኃይል ጥይት ምናምን ሊሰጡ ይችላሉ ፈንጂ ቦምብ ሊሰጡ ይችላሉ የሰው ኃይል ግን አይሰጡ ሕጂ እንታዩ ኣብዚ እቲ ካልኩሌሽን ናቶም and this calculation is actually
quite disturbing كربشكان نتسب كدناغر زغليو بفلاين إثيوبيا عندما أكثر حلهم زغل calculation يزي هسواي دما تدقاقا مزدق موازلو ساتو every one of them أمال حسم 210 مليون لعليو يمزبلو زربان تايو قصري matters كوينات كم زقدس قصري أب كوينات كم زقدس نا يوكرين نا راشان رأيوا يوكرين باصوارن بقلم بزحي بمم يمكن بز حزبي كندناي راشا سلا داي بلوم أب عودة كوينات أب نوي كوينات قصري أقداسي قصري كلوكا أقداسي ስለዚህ እቲ ኢትዮጵያ ዝበሃል እቲ ዝዓበየ ፀገሙ ናይ ቁፅሪ ፀገም ኣይኮነን ገለገለ ኣሎ ሕጂ ኣብ ኤርትራ እቲ ቁፅሪ ጥራይ ዘይኮነሲ እቲ ብቅዓት ናይቲ ሰራዊት የስ ኤርትራ ብቅዓት ሰራዊት ስለ ዘለዋ እዩ ነቲ ቁፅሪ ካውንተር ትገብሮ ዘላ እዚ ኣብ ዲቤት ኣይንገብር ኢና እንታይ ግን እቲ ብናይ ኤርትራ ጥራይ ኮንካ ክትሪኦ ዘለካ ፀላኢኻ ሳይኮሎጂ ናቱ እንታይ ምዃኑ ክትፈልጥ ኣለካ ናይ ፀላኢ ሳይኮሎጂ ናትካ ምስ ተረዳእኻ ናቱ ሞቢላይዜሽን ናቱ ታክቲክስ ምስ ፈለጥካ ንስኻ calculation أتكهو بجس خلاله هذا كاب شعبية حياة زجبر كل جزء نسأله تبوق يركنا مفلات أعمل سلوزلو وخلا زراربا أنا ناش عبيات إذا استقبله وين حبريته تقبله يكون كن زرب زلو كم ترى سبكري خلوجن إثيوبيا زر أيام زلو نجار كابت زرباناتهم نسم أدلنا يردان نايو simple calculation ترجع هون تايبلو إحنا بزحتنا بزح سرايت كنا سلف نخلينا ببزح سرايت مسينا دما overwhelm مخن قبرنا نخلينا تبوتا بفلاينا حسب زبال كينا كنحزن نخلينا يبلو Yes, you can. نعسب بس سرايت أمسخة تعزت خليقة. That's not a question. كنت كمل تخلي خايت حتى. إيرترا نقدنا يكونتنا بعسب ترايت كلا تواجعك. إيرترا أسمرا قريبا كلون نعفك من اللصوص والسنة قريب نيرم مخنياتو كينات مالت أبدفع أبزانا حجي عودة كينات ويلا بتاع دفاع تعويض كذا يكون ناي باتل يكونن war among باتل war في اللي يالو how to win the war is bad not how to win the battle نفس وقت دفاع صبر لك كمالته يكونن أقل دفاعات كتزلق تغليغا نتوكينات كنت كسعر لك كسر كاز غل كتر لك لذا إيرترا ناتا استراتيجي كم تنساتهم over simplified زغون استراتيجي بزعق زياب شجر زودقهم كم يكونن الجنتايو بمسرته نساتهم تقدسهم زلانات بنتهاية تبان كل تي أبرؤسهم وديهم ميم نتوكينات تزعبي يتساقم جن أبايتا يزولو تساقم تبايتا إزي يتشجر كوين وامزلو إذا تريوا زلهم فانيو أبزريوا كتاليكم زمسالكم مخنياتو إثيوبيا دبال the biggest problem ناتو مش تعوز أجمع and this إيرترا نايب حقن هلاوي أزقد ساتغينو إذا نجارات زكت كمالو كلا له إذا نجار إذا تدي تكيمنا له كاف اليوم سبعة ساعتهم كتكسنا يدخلنا إيرترا أما خابز حجبت يحمزلو كان محجوكو بيشوفوني نيرو حجوكو بوقعي درفتات يوم زقبرول دلو سنة ما بيتغير زلو زرع لهم فيديو دم بزعب حسب تراي بزعب كلا يرأي لهمني باي ذا واي كرداكم إثيوبياويان نا إثيوبياويان كريد لينهم زميديا ناتو كل جزء إيرتراوي زريان له داينو إيرتراين كم يجرون كم تريوا that's why أنا بزاف أسألكم عملاتهم كيت كوين ترايوا انتي يبلو خمسة لو صلاتنا كم فلت على تقول كدك إسكام من بار حدا جاي جنا عملاتهم كيت كم كاي ترايوا أبتم نا إيرتراين شانلات ترايوا نتوم إيرتراين تحجزكم إيرتراين أبيو إيرتراين دما نا إيرترا ترخاي زلو ناراتيف زلو لذي نسأله يا خب حلقة كتحيي لي بالكان من تان نخط عرفك كاسي كده تاك عليه بالكان يصرفك كويس زلو نعم صرفكو نيوتيوب صرفن نادان كلتي معري engagement يزبال من هالبعض قانقنا يوتيوب تاع الجوريزم كمية صرفن نادان معري يتسرع بيوتيوب engagement اللي وقتها فيديوهات بعد سلازي engage أي تكبر مسام أي تصحف لهم أي تملس لهم لايك أي تكبر أي ترايوهم هذا عبية مستيرنا السوشيال ميديا كتهد مالك هجن دا يبزي سمعوهم فأنا زبهال كتسألي سراوي زهان زلو we need at least 15 to 20 million armed militias from the entire Amhara population كما صرت حمشك صار إسرا مليون سراويت نقبر لنا ينزل زلو أمين قلب قالوا كل تمنسي وتهدرك هنا لو ينزل زلو by the way أمحارو إسرا مليون قال يكون بهالتيم 4-5 مليون بهالتيم ترجعون نفسهم كم يوم تقعد statistics أو تعدد زلوا يقبلونهم كاب إسرا مشان 3 مليون يوم أمحارو زبال يقبلونهم أمحارو يدبس بهالتيم so تهم زبلو زلو بتي أمحارة زبال حيلوك حيل كم زلون حد النوتو كترك الله كم زلون بحبارك على كم زلون لأنه كل دما نهلاويو بقال سناتو هجت زعبي نتا أمحارة بده زخون زلو نزت سلو نارانا من كاين نخلينا بتا أمحارة زبال حرينو تبقيس زلي هذا نجر أبتا أمحارة زلو نكي عوتون زعنك فهم زلو قينو زرعين نعي انتايو بحفشة نساتهم حد النتنا توم شجر سلو زلي حبراوي
ሰራዊት ኣቆይሞም ብሓባር ብመትከል ክቃለስ ዝኽእል ሰራዊት ስለ ዘይብሎም እቲ ክበፅሕዎ ዝኽእሉ ደረጃ ዓወት ዓንቂፍዎም ዘሎ ንሱ እምበር ኣብን ሰራዊቱን ኣይኮኑን ዓንቂፎምዎም ዘሎ ኤንድ ኩሉ እዚ ንሪኦ ዘለና ድማ ንኤርትራ ሓደ ካብቲ ኣገዳሲ ነጥቢ እዩ ክንደይ ሰራዊት ኣለና ክንደይ ሓይሊ ኣለና ክንደይ ኣፅዋር ኣለና ካልኣይ ደረጃ ይስ ተቐንዲ ጸላኢኻ ውሽጣዊ ሕማም ኣለዎ ውሽጣዊ ፀገም ኣለዎ ስለዚ ብዘይ ወዓል ሕደር እቲ ጸላኢኻ ክበልዓካ ከም ዘሊ ብሓንገለ ኢኹም ሕጂ ልኡላውነት ናይ ሃገር ድኽን ደፍሪና ትብሉ ኣለኹም ኣይ ኣንደርስታንድ ኣይ ጌት ዩ ኣብዚ ስምዕዎ ልኡላውነትና ንዓታቶም ከምዘይ የገድሶም ንልኡላውነትና ክደፍሩ ድሕር ዝብሉ ከምዘይኮነ ኣብ ስምዑ ቶፎል ኤርትራ እኮ በጣሊያን 40 ዓመት ከተገዛች በኋላ ወደ ኢትዮጵያ ስትመለስ በደንብ ተጠንቶ ነው በፌዴሬሽን 2-3 ጊዜ ግሩፕ ተፈጥሮ ወሮንግ የሆነ ዲሲዥን ላይ የሚያደርስ ሁኔታ ተፈጥሮ የተለያዩ አገሮች ኤርትራ መጥተው እንዲያጠኑ ተደርገው ከኢትዮጵያ ጋር በፌዴሬሽን ይሻላታል 10 ዓመት በእንግሊዝ ከተገዛች በኋላ ማለት ነው ከኢትዮጵያ ጋር በፌዴሬሽን መኖር ይሻላታል ሲባል የኤርትራ ወደብ ኢትዮጵያ ካልተጠቀመችበት ዜሮ ነው ቫልዩ በሚል ነው የምትቆምበት ምንም አይነት እዚኦም ሕጂ ደይመለይ ተባሂሎም ዝመፁ ዘለው እዮም ተርዲኹም ኣለኹም ብየማንን ፀጋምን ሃገራዊ መደበራትን አክቲቪስትን ነዚ ዓይነት ናራቲቭ ኣብ ኢትዮጵያ ብዝለዓለ ደረጃ እዮም ዘፍሉ ዘለው ናጽነት ናይ ኤርትራ እዚ ሕጂ ክልተ ፀጉሪ ዘብቆለ ዓብ ሰብኣይ ምሁር ኢኻ ኤርትራ ናብ ፌደሬሽን ክትኣቱ ከላ ብመጽናዕቲ ዝተሰነየ ነይሩ ኢዲየት ከተጽንዕ ከለኻ እኮ መጽናዕቲ ይኮነን ህዝቢ ኤርትራ እንታይ ይደሊ ኢኻ ትፈልጥ ዘለካ ህዝቢ ኤርትራ እንታይ ይደሊ ነይሩ ንኻልኦት ሃገራት ኣፍሪካ ዳ መጽናዕቲ ዘይትገብረሎም ነበርካ እንድሕሪ ካብ መግዛእቲ ምስ ዝወፅእ ዘሎ ሕብረተሰብ ኩሉ ብመጽናዕቲ ክኸውን ነይሩ ሱዳናውያን መጽናዕቲ ከይድሎም ናጽነቶም ክንኽረኽቡ ናይጀርያውያን መጽናዕቲ ከይድሎም ኒጀር መጽናዕቲ ከይድሎም ጫድ መጽናዕቲ ከይድሎም ሓደ መግዛእታዊ ሓይሊ ኮሎኒያል ፓወር መፂዎም ነይሩ ድሕሪኡ እቲ ህዝቢ ኣብ ሓደ ካርታ ስለ ዝቐመጥ ዝነበረ ባይ ዲፎልት ከም ሃገር ቆይሙ ስለ ዘሎ እዚ ህዝቢ እዚ ናጽነት እዩ ዝውሃበ ነይሩ ስለምንታይ ኣብ ኤርትራ ምስ ኮነ ፍሉይ መጽናዕቲ ዘድልየካ ቢኮዝ ሸይጣን ዝኾነ ንጉስ እቲ ኣብቲ ግዜ እቲ ዝነበረ መጋበርያ ናይ ምዕራብ ዝኾነ ሃይለ ስላሴ ዝበሃል ንሱ ንገሊኦም እናሰገደ ንገሊኦም እናሓሰወ ማኒፕሌት ስለ ዝገበሮ እምበር ናይ ኤርትራ ሕቶታ ንጹር ኣብ ትሕቲ ጣልያን 50 ዓመት ዝተገዘት 40 ዓመት ከኸግድሎ ኢልዩ ሕሶት ኣመሎም ስለ ዝኾነ ካብ 1890 ክሳብ 41 ልዕሊ 50 ዓመት እያ ተገዚኣ ብጣልያን ኦኬ ኩሉ ግዜ ታሪክ ዘንቢዕካ ኣጋጊኻ ምድላይ ንቡር እዩ ስለዚ እዚ ኤርትራ ዝበሃል ሃገር ሌጂቲሜት ሕቶ ነይርዎ ናጽነት ንኽረክብ ሌጂቲሜት ስለምንታይ ከም ሓንቲ ተሪቶሪ ዶብ ናታ ምስ ኩሎም ጎረባብቲ ኮሎኒያል ፓወርስ ምስ ፈረንሳ ብጅቡቲ ምስ እንግሊዝ ብሱዳን ዶብ ማለት እዩ ምስ መሊሊክ ድማ ብኢትዮጵያ ብደቡብ ዝተሓንፀፀ ካርታ ዘለዎ ሃገር 50 ዓመት ኣብ ትሕቲ ኮሎኒያል ፓወር ተቐሚጣ 50 ዓመት ማለት ዕድመ ሰብ እዩ ኣብቲ ግዜ እቲ ሓደ ወለዶ 50 ዓመት ነይሩ ዕድሚኡ ስለዚ ሓደ ወለዶ ዝኣክል ኣብ ትሕቲኡ ተቐሚጡ እሱ ጥራይ ግና ይኽለን ድሕሪኡ ድማ 10 ዓመት ኣብ ትሕቲ እንግሊዝ ድማ ከም ሓደ ሃገር ዝኸደት ስለዚ ኤርትራ ልዕሊ ማንም ኣፍሪካዊ ሃገር ሉላዊት ሃገር እያ ነይራ ናጽነታ ዝግባእ ሃገር እያ ነይራ the only difference is እዚኣቶም ኣብ ትሕተና ዘለው ነታ ናይ ዓለም ሕጊ ኣብ ምድብላቕን ኣብ ምጽያቕን ካብ ሽዑ ክሳብ ሕጂ ድማ ዝቕፅል ዘሎ ታሪኻዊ በደል ኣብ ልዕሊ ህዝቢ ኤርትራ እዩ ታሪኻዊ በደል ኣብ ልዕሊ ህዝቢ ኤርትራ ተርዲኹም ኣለዎም ኣይቋርፅዎን እዮም ክቕፅል እዩ እቲ ነገር እዚ ሕጂ እውን ነቲ ልኡላውነትና ለምን ዕፅምቲ ናይ ኤርትራውያን መንእሰያት ተኸፊሉሉ ዝመፀ ንዕኡ ኮምፕሮማይዝ ንክገብር ንድሕሪት ተመሊሱ ይዛረብ ዘሎ ኢቭን ነቲ ናይ ፌደሬሽን ኤርትራ ከይደለየቶ ዝተዋሃባ ፌደሬሽን እውን እኮ ነቲ ዓለም ለኻዊ ሕጊ ጥሒሶም ዝጠቕለልዋ ሃገር ኢትዮጵያ እዮም ነይሮም እሱ ንባዕሉ ገበኒ ነይሩ ብዛዕባ ግን ንኢትዮጵያ ዝኸሶም የለን ስለዚ ኤርትራ ኖርማል ፀላ ኣይኮነትን ዘለዋ ክንብል ከለና ንምግናን ዝኣክል ኣይኮነን ኩሉ ዓይነት ሕጊ ጥሒሱ ኣንጻር ኤርትራ ክኸይድ ዝኽእል ሓይሊ እዩ ዘለና ስለዚ ኣብ ኤርትራ ዘሎ መርሕነት ነዚ ክበድ ናይቲ ፀገም ተረዲዩ ናይ ሓዋሩ ካብ ወለዶ ንወለዶ ዝቕፅል ፀገም ክከትፈልና የብሉ እዚ ናይ ሰውራ ወለዶ ብዙሕ ዋጋ ከፊሉሉ እዚ ናብ ዝቕፅል ወለዶን ክሓልፍ የብሉን ፀገም እዚ ምክንያቱ እዚኦም ንደቆም እዮም ዝምህሩ ዘለዉ ኤርትራ ናትኩም እያ ኣፍ ደገ ባሕር ናትኩም እዩ ብዘይ ካባኹም ንዓኹም ዝተፈጠረ ታሪክ ናይ 3000 ዓመት ናትና ነይሩና በለዮም ዝምህርዎም ዘለዉ ስለዚ ዝመፅእ ዘሎ ጀነሬሽን እንታይ ክብል ሓሰብ ናትና ይክብል ነዚ ውግን ወረ ውግን እውን ኣይክዝክሮን እዩ ኣብ ውግ ከም ዝተሰዓሩ እውን ኣይነግርዎን እዮም ዘለዉ
they don't know this is history ስለዚ 120 ሚሊዮን ይኸስኻት ያቶም ድማ ብናቶም ቆፃፅራ ወላ 5 ሚሊዮን ይበልኻ 5 ሚሊዮን እዮም ስኻ ክንደይ ግዜ ዕፅፍናቶም ኢኻ ቁጠባናት ከዓብዩ ብዝሕለካ ረብሓለካ ዓሰብ ተወሲድካ ኣፍ ደገ ባሕሪ ክትገብር ትኽእል ቢችስ ክትገብር ትኽእል ደሴታት ክትገብር ትኽእል ንግዲ ክትገብር ትኽእል ገለ እንተኢሎም ሞ ኣብ ስምዒት ክእትውዎ እዮም ነቲ ኢሊት ነቲ ኩናት ድማ ክደግፈዩ ንኤርትራ ድማ ሰላም ክህልዋ ኣይኮነን ስለዚ ኤርትራ ነዚ ሕጂ ዘሎ ወርቃዊ ዕድል ሃገር ባዕሉ ክፈርስ ደሊ ዘሎ ሓንሳብ እናሓዋሩን ሓደ መደምደምታ ክግበረሉ ክፈርስ ድዩ ወይስ እቲ ኢንስቲትዩሽን ናይቲ መንግስቲ ዲ ክቕየር ኣከሙ ኣግሬሲቭሊ ክስራሕ ይግባእ እንተዘየለ ኤርትራ ቀፃሊ ኣከምዚ ዓይነት ስግኣት ድማ እንታይ እዩ ፀረ ቢዝነስ እዩ ስግኣት ማለት ፀረ ቢዝነስ እዩ ንሕና ኤርትራውያን ሃገርና ስለንፈቲና ነዚ እናሰማዕና ኣብ ሃገርና ኢንቨስት ክንገብር ዕድል ይከፈተና ንብል ዘለና እምበር ካልእ ህዝቢ እኮ ከምዚ ስግኣት ተሰሚዑ ንኣብነት ጥልያን ኢንቨስት ዘይትገብር ዘላ እዚ እቲ ምክንያት ክርዳእኩም እዚ ወዲ እዚ እቲ ሓደ ካብቲ ምክንያቱ ኣብዚ ረእይዎ ሰብ ዘይርዮ ከይመስለኩም ኣብዚ ሓደ ሪፖርት ወፂኡ ነይሩ 95% ናይ ኢትዮጵያ ሚድያ ኮንተንት ናቱ ብዛዕባ ውግእ ኢሎሞ 95% መንግስቲ ኢትዮጵያ ዝገብሮ ዘሎ in a shocking revelation that has sent ripples across the international community a confidential investigative report by the International Institute for Media Integrity ዝበሃል globally respected watchdog has uncovered that 95% of the media content in Ethiopia is war related with only 5% addressing poverty alleviation ስለዚ ብመንግስቲ ኢትዮጵያ ድዩ በቲ ኣክቲቪስት ናይ ኢትዮጵያ ድዩ 95% ትሕዝቶናቶ እስኩና ዝተሓሓዝ እዩ ኩሉ እዚ 95 ናብ ኤርትራ ይብለኩም ኣለኹን ኣምሓራ ንኣቢ ንምውራድ ኩሉ ቋንቋኦም ናይ ኩናት እዩ ዘሎ ብዝዋን እዚ ኩሎም ኦሮሞ ሓንሳብ ንኣቢ ዝድግፍ ሓንሳብ ድማ በቲ ናይ ኦሮሞ ቃልሲ ኮይኑ ብዛዕባ ኩናት ጥራይ ትዛረብ ትግራይ ኣብ ናይ ኩናት መንፈስ ዘሎ እዩ ስለዚ እቲ ካልእ ክልላት ከም እቲ መንግስቲ ቀፃሊ ብዛዕባ ኩናት ይዛረብ ዘሎ ሓንሳብ ናይ ፋኖ ክኸውን ይኽእል ሓንሳብ ሸነክ ክኸውን ይኽእል ሓንሳብ ናይ ትግራይ ሓንሳብ ምስ ኤርትራ ዝግበር ዘሎ ምስ ሶማልያ ዝብልዎ ዝነበሩ ምስ ሱዳን ዝብልዎ ዘሎ ስለዚ እቲ ትሕዝቶ ናይቲ ሃገር ኩናት war related content እዩ ዘለዋ እዚ ድማ ነቲ ናይ ወፃኢ ሓገዝ ግን ጠጠዋ የበሎምን ኣብቲ ዓዶም ክንዲዚ ብዛዕባ ኩናት ዝዝረበሉ ሃገር ስቲል ናይ ወፃኢ ሓገዝ ይረክባሎ ናይ ወፃኢ ኢንቨስትመንት ይረክባሎ ዲስ ኤርትራ ኖርማል ፀላኢ ኣይኮነን ዘለዋ ዘብለኒ እዚ ኣነ እዚ ዓይነት ኣተሓሳስባ ንሓደ ሃገር ዝኾነ ይኹን ናይ ወፃኢ ሸርፊ ናይ ወፃኢ ኢንቨስትመንት ከም ዘይረክብ ክገብሮ ዝግባእ ኢትዮጵያ ግን በቲ ማሕበረሰብ ዓለም ኣብ ርእስቶም ኢንተርናሽናል ኮሚኒቲ ኣብ ሪስፔክት እዩ ዘለዎ እቲ ሃገር እዚ ከዓ ኣሜሪካን ኤሮጳን ዝሰርሕዎ እዩ ነይሩ ነቲ ኤሮጳ ነቲ ኢትዮጵያ ዝበልካ ካል ኣፍሪካ ፍሉይ ንክኸውን ገይሮም እዮም ብናቶም ፃዕሪ ማለት እዩ ስለዚ ኣብቲ ኢንተርናሽናል ኣሪና ተቐባልነት ኣለዎም ደገፍ ኣለዎም ኩሉ ግዜ ድማ ናይ ኣፍሪካ ቦስ ኮይኑ ክርአት ኢትዮጵያ ይደልይዎ እዮም that's why ኩሉ ዓይነት ጥሕሰታት ሕጊ እናፈፀመ ከሎ ኢቭል ነገራት እናገበረ ከሎ ስቲል ደገፍ ናይ ምዕራባውያን ሃገራት ኤሮጳ ጥራይ ትማሊ 300 ሚሊዮን ሓጊዝዎ ነቲ ኢትዮጵያ ዝባል ዘሎ ኣብ ከምዚ ዓይነት ኩነታት ኣብ ኣምሓራ ግህሰት ናይ ሰብኣዊ መሰላት ዝፍፅም ዘሎ ሕቶ ናይ ትግራይ ናይ ኦሮሚያ ኩሉ እዚ ዕብዳን ዘለዎ ሃገር ንዕኡ ንምሕጋዝ ፀገም የብሎምን and this is not a normal enemy ዘለና ፀላኢ ኖርማል ፀላኢ ከም ዘይኮነ ደጊምና ደጋጊምና ከነፅረልኩም ስለንደሊ እምበር ከምዚ ዝግበረሉ ዘሎ ሃገር ሲ ሓደ ግዜ ማለት I'm going to give you እቲ ዝዛረቦ ዘለኹ ካብ ሓደ ኤግዛምፕል ወይ እውን ካብ ሓደ ጫፍ ነጥቢ ዝተበገሰ ዘይኮነ ሲ ኣብ ብዙሕ ነገራት ዘጋጥም ከም ዝኾነ ንክንፈልጥ ቀፃሊ ዘጋጥም ኣብቲ ሃገር ማለት እዩ እዚ ኣብ ኦሮሚያ ኣጋጢሙ ዝብልዎ ዘለዎ ሕጂኻ ታይም ዝብል ዘሎ ኣብዚ where is the title ናቱ second deadly ambush in Oromia's Horo Gudud bal ab kal ab walaga dama 7 lives death toll rises to 27 in 1 week ስለዚ ነዚውን ኣብ መኪና ጨውዮም ሰባት ከም ዝቀተሉ ኣብ ኢትዮጵያ ኣብ ኦሮሚያ ማለት እዩ ጁን ኣብ ወለጋ ዝበሃል ተጨውዮም ሰባት ይቀተሉ ከም ዘለዉ ሽፍትነት እዚ ሕጊ ኣልቦነት እዚ ዝነግረካ ኣብ ሓደ ሃገር መንግስቲ ዘለዋ ሰራዊት ዘለዋ ፖሊስ ዘለዋ ስለያ ዘለዋ ሓይሊ ለና ኢሉ ዝጀሃር ኣብ ውሽጢ ዓዱ ቀፃሊ ክቃተል ዝውዕል ናይ ምቅታል መንፈስ ዘለዎ ዘይተኣደነ ኣፅዋር ዝተሰከመ ሓይሊ ዘለዎ ብተዓዲ ብመንግስቲ ዘይእዘዝ ሃገር እያ እዚኣ ስለዚ እዚ ኢትዮጵያ ዘለዎ ዓዘቕቲ ካብዚ ክወፅእ እንድሕር ኺኢሉ ከምዚ ናይ ኤርትራ ውሽጣዊ ሰላም ዘለዎ ሃገር እንድሕር ኮይኑ ኢትዮጵያ ደን ኤርትራ the next day ዓብ ብድሆ ይፅበያ ኣሎ ብድሆ ቅድሚ ሕጂ እውን ፈቲኖም ክስዕርዎ እዮም ማለት ኣይኮነን ግን ንኤርትራ ግን ናይ ወለዶ ስቃት ዝፈጥር ሕቶ ኢና ንርኢ ዘለና
ناي ولدو صيل كان إيرترا نسبة إيرترا كتدعى عسيل كولا حنتي يلا الكاميرا أي مالت ترقم زلو خينا سمعنا نتسلم كتب لك سعادة كتب لك نعبا عابين نشتي إزي حدا أجد داسي سكاتين إيرترا نمسأيت إيرترا سلام كبز خلا يكون أكمز مدرغ دما عبيت بروجكتات تكبر كمان كبيري مغنياتو حساد زخونة على تلك غيره نت بروجكتات معنا كوافر كم زخل تزلوا أكالو كينات كعوتو زي كلجن ريناينا نعجي حساد سل زخونة نتنا حرقي جوز نبرة ساعات معلومة هاري ماما ناي كينات بوتا سل زخونة نو نسبة كتحسب نسبة يرترا حاف كيبل كل جزء ناي انفستمنت عندنا بيرترا نخي كتل بتهاجر كبغوت طبعا لعل نخي تقيد كم استراتيجي زحازو من قصص لزلو ازي استوعيلك ريخا مخات كم زدلي دقي مدقاقي ما خجلت في دلي اجي نايم حرات رايكم كري ابزو خارايو ሻዕቢያ ፋኖም ከፌደራል መንግስት ጋር ወደ ግጭት የገቡት የሰላም ፕሪቶሪያ ሰላም ስምምነት ተፈረመ በሚል ነው። ምክንያቱም ሻዕቢያ ሙሉ በሙሉ ማጥፋት ስለሚፈልግ የትግራይን ህዝብ የትግራይን ኃይል ኢትዮጵያን ማፍረስ ስለሚፈልግ በዛ ቀጥሎ ይሄንን በማጥፋት እዚህ ጋር ደግሞ ያፈርሳል። ስለዚህ ለኢትዮጵያ የምትመች ለኤርትራ የምትመች ኢትዮጵያ ኤርትራ የብቻችን ኢትዮጵያ ደግሞ የጋራችን ብሎ እንደፈለገ እንዲፈነጭባት ነው የሚፈልገው። اجيتي اب تግራይ ዘሎ ኤሊት አክልተስ ተመቀለዩ ሓደ ንዓብን ምሕጓስ ዝዓተቀዩ ንበዓል ዝሓዊስካ ማለት እዩ እንታይ ዝብል ዘሎ እዚ ሕጂ እቲ ፋኖን ሻዕቢያን ዝቆጥዖም ውዕል ፕሪቶሪያ ንህዝቢ ትግራይ ከጥፍዎ ስለ ዝሓስቡ ዝነበሩ እዩ ላየር ሓሳቡ እኳ ይበሃልን እንዲ ግን እዚ ውፁእ ሓሶት እዩ የስ ንበዓል ንዓኻ መልሓሰኛታት ታርጌት ገይርኩም ነይሩ ክኸውን ይኽእል ሻዕቢያ ንህዝቢ ትግራይ ግን ክትንክፎ መደብ ኣይነበሮን ህዝቢ ትግራይ ድማ ዕድል ኣብ ዝረኸበሉ ይመስኪሩሉ ከም በዓል ንስኻትኩም ብሓሶት ዝተወቀጠ መልሓሰ ዘይኮይኑ ስለዚ ኣገይን ውዕል ፕሪቶሪያ ንምንታይ ኣጋጢሙ ስለምንታይ ከሻዕቢያ ድሓርካስ ንኢትዮጵያ ከፈራርስ ዝደሊ ንስኻ ደይኮን ከን ኣዲስ ኣበባ ከተፍርሳ ትኸይድ ነበርካ ሻዕቢያ እኮ መንጋጋኻ ስዒቡካ ኣዲስ ኣበባ ከይትኸይድ ናብ ከባቢ የኽልኪልካ ስለዚ እንታይ ክገብር እዩ ንኢትዮጵያ ከተፍርሳ ባዕልካ ትኸይድ ኣይነበርካ ከምኡ ዝብል የለን ድዩ ንኢትዮጵያ ነቲ ሰራዊቱ ሕቁ ሃሪማ ኣፍሪሱ ንኣዲስ ኣበባ ዝኸይድ ዝነበረ ንስኻ ደይኮንካ እንታይ ክገብር ሻዕቢያ ከፍርሰልካ ዝኽእል ቢገስ ጌጋ እኮ ንሓትሕዶም ፅቡቅ ገይሮም ክጠፋፉ ግን እቲ ፀገም ጌጋ እኮ ኣይኮነ ነይሩ እዚኣቶም ተዝምለሱ ነይሮም እቲ ቅድሚ 20 ዓመት ዝነበረ ሲስተም እዩ ተመለሰ ቅድሚ 20 ዓመት ዝነበረ ሲስተም ድማ ናይ ኤርትራ ኣመና ክፉ እዩ ነይሩ ናይ ኣብዪ ኣሕመድ ዳወደይደይ ቆሽምድመድ ናይ ዘረባይ እምበር ክሳዕ ክንዱ ንኤርትራ መፅኡ ስጋት ክፈጥረላ እኳ ኣይኮነን እንታይ ኢና ንብል ፀኒሕና ምስ ወለዶ ይፀገም ክፈጥረልካ ዝኽእል ኢና ንብል ዘለና እምበር ሕጂ መፅኡ ንኤርትራ ስጋት ክፈጥረላ እዩ ዝብል እኮ የብልና ስለምንታይ ምዃኑ ኣብዚ መልስለኩም ሕጂ ስምዕዎ ጉልበት የመጨረሻ አማራጭ የውስጥ ሰላሟ የመጀመሪያ መሆን አለበት የውስጥ ሰላሟን ካስከበረች በኋላ በኢኮኖሚ ማደጓ የግድ ነው መጽሐፌ ገጽ 50 ላይ ያለ እንዴት መበልጸግ እንደሚቻል ስለዚህ መጀመሪያ መልካም አስተዳደር መፍጠር ነው መልካም አስተዳደር ፈጠርክ ማለት የህግ በላይነት ተከበረ ማለት ነው የህግ በላይነት ተከበረ ማለት ሰላም ሰፈነ ማለት ነው ሰላም ሰፈነ ማለት ደግሞ የልማት ፍላጎት አለ ማለት ነው የልማት ፍላጎት አልሚ ኢንተረስት ያለው አልሚ መጣ ማለት ብልጽግና ነው ይሄ ስቴፕ ግን ሳትጠብቅ ዝም ብለህ ዘለህ ብልጽግና ውስጥ ብትገባም ይሆናል ይሄን ማድረግ ነው የውስጥ ሰላማችን መጀመሪያ ማስጠበቅ እሱ ሲመጣ ፓወርፉል የመሆን እድልህ በቃ መሰረቱን ጣልክ ማለት ነው ስለዚህ ነቲ ናይ ዓሰብ ናይ ኣፍደገ ባሕሪ ብሓይሊ ንክንገብሮ እንተኮይንና መጀመርያ ስቴፕ ውሽጣዊ ሰላምና ከነውሕስ ክንክል ኣለና ውሽጣዊ ኣካይዳና ክንዕርኽ ክንክል ኣለና ኩናትን ወረ ኩናትን ገዲፍና ኣብ ልምዓትን ኣብ ቁጠባን ከነተኩር ክንክል ኣለና እቲ ኩናት ኔክስት ስቴፕ ክኸውን ዘሎ እዩ ዝብለና ዘሎ ዋው ቴንክ ዩ ለባም ኢኻ ትመስል የኣይ ንኤርትራ ንክትሃርምሲ ክዳለለኒ ዝብሎ ዘሎ ንኢትዮጵያውያን ኢኹም ዝብል ዘሎ እሱ ንኤርትራውያን ግን ኢትስ ክሊር ስቴትመንት እዚኦም ሰባት እዚኣቶም ሰላም ተረኺቦም እንተ ተረጋጊዮም እዚኣቶም እቶም ኤሊት እዮም ኣብ ሃገራዊ ቴሌቭዥን ይዛረብ ዘለኹ ስለዚ እንታይ ኢና ንርኢ ዘለና ፀላኢና ሕጂ ዕድል የብለይን ዓቕሚ የብለይን ክእለት የብለይን ፅባሕ ንግሆ ግን ተሃርመኩም እየ ከጥፋኩም እየ ሉላዊ መሬትኩም ብሓይሊ መንዚዐ ክወስድ እየ ዝብል ዘሎ ዳትስ ክሊር ስቴትመንት ማለት እዩ ንኤርትራ ዝኾነ ይኹን ስጉምቲ እንተወሲዳ ኣብ ዝኾነ ይኹን ነጥቢ ቅቡል ዝኾነ ምክንያት ኣለዋ ኦፍ ኮርስ እዚ ፕራይም ሚኒስተር ናይቲ ሃገር ስለ ዘይኮነ ፕራይም ሚኒስተር ናይቲ ሃገርስ ኣብ ደገ ባሕሪ የድልየና ብኣገባብ ተደይኩምና ብሓይሊ ዘይተርፍ እዩ ኻይሊ ስለዚ ክንደይ ግዜ ተዛሪቡ እዩ ሓደ ግዜ ደይኮነ ሕጂ እቲ ሕቶ
ኤርትራ እንታይ ዓይነት ካውንተር ክትገብር ትኽእል ትሕቶ ከቢድ እዩ ምክንያቱ ኣብ ከምዚ ዓይነት ጋሕማት ሃገር ውሽጢ ኣቲኻ ክትገብሮ ትኽእል እውን ቀሊል ክኸውን ኣይክእልን እዩ ግን ኣብ ሱዳን ዝረኣናዮ እቲ ዝዓበየ ብድሆ እዩ ኣብ ሱዳን ዝተረኣየ እቲ ዝዓበየ ብድሆ ነቲ ናይ ሱዳን ብድሆ ከመይ ጌራ ሰጊራቶ ኣላ እዚ ድማ ምናልባት ከም መምሃሪ ወይ እውን ከም መርኣይ ክውሰድ ዝኽእል ኮይኑ ይስምዓኒ ምክንያቱ ኣገይ ንሕና ዘለና ብድሆ ናይ ሕጂ ወይ እውን ኣብ ሓፂር ግዜ ክፍታሕ ዝኽእል ገለ ዘይኮነ ኣብ ነዊሕ ግዜ እውን ክሕሰበሉ ዘሎ እዩ ለንቀነ ሓንቲ ቪድዮ ወፂአ ርአየ ነይረ እዚ ረእይዎ እስከ እዚ ትሪእዎ ዘለኹም ኣብ ማዓስከር ሳዋ ንበይኖም ዝስልጥኑ ተወለድቲ ብሄረ ትግራይ ደቂ ከሰላ ከባቢ ማለት እዩ ትግራይ ብሄር ከም ብሄር ኣብ ሱዳን ኣለ እዩ እዞም ሰባት እዚኣቶም ኤርትራ ኣብ ሳባ ወሲዳ ዓሊማ ሓይላ ኣገልቢላ ምስ ሰደደቶም ነቲ ናይ ኣልቡርሃን ሓይሊ ወሳኒ ውፅኢት ንኸምፅእ ዝገብርዎ ዘለዉ እሶም እዮም ዝበሃል ዘሎ ብርግፅ ናብ ኤርትራ ደምፅኦ ኤርትራ እንታይ ዓይነት ኣስተዋፅኦ ክትገብር ከም ትኽእል እዩ ነዞም ሰባት እዚኣቶም ንክትዕልም ናይ ኤርትራ ዝቐለለ እዩ ኣብ ዝኾነ ይኹን መድረኽ ኣክንዲ ኣብ ኩናታት ኢኻ በዓልኻ ነቲ ፀላኢኻ ክትዋግኦን ከተጥፍኦን ክንደይ ወፃኢታት ከተጥፍ ካብ ትኽእል ነቲ ንፀላኢኻ ከውድቕ ዝዘሊ ዘሎ ንዓኻ ሓደጋ ንዓኻ ከጥፍኣካ ንዝደሊ ዘሎ ከጥፍ ንዝደሊ ዘሎ እንተሰልጢንካዮ ዝኣክል ብቕዓት ነራሂብካዮ መልሚልካዮ ኣወዳድባ እንድሕር ምሂርካዮ ባዕሉ ነቲ ንስኻ ክትገብሮ ዝግባእካ ስጋት ባዕሉ ካኣልየልካ ይኽእል ገለገለ ሰብ ኣሎ ኣምሓራ ፋኖ ሃሪሙን ኣዲስ ኣበባ እንታትዩ እንታይ ጋራንቲ ኣለና there is no guarantee in life ኤርትራ ኣብ ውሽጣዊ ጉዳያና ስራሕት እያ ከም ትገብር ዘላ ኤርትራ ብቁጠባ ክትዓቢ ግዴታ እዩ ምርጫ ኣይኮነ ግዴታ እዩ ህዝባ ክባዛሕ ኣለዎ ቁጠባ ክዓቢ ኣለዎ ቴክኖሎጂ ክትዓጥቕ ክትክል ኣለዋ ነዚ እንተዘይጌርና እታ ሳቶም ዝብልዋ ዘለዉ ካልኩሌሽን ውዒላ ሓዲራ ንዓና እውን ክትንክፈና ትኽእል ነጥቢ ኮይና እያ ትስምዓኒ ሕጂ ናብቲ ኣብ ስግርና ዘሎ ክንሰግር ኢና ኣብቲ ጎደቦና ማለት ብፍላይ ብወገን ተጋሩ ዘሎ ንርአ ብጣዕሚ ባይዘው ብጣዕሚ ሓደገኛ ምዃኑ ዘርኢ ትኩናትስ ናይ ኣልጀርስ ውዕል ኢሉ እኳ ኣይተበገሰን ማለት በቃ ናይ ኣልጀርስ ውዕል ኣይተፈፀመን ናይ ኣንበሳ ተወሪሩ እዩ ጉሎም ክዳ ከምዚ ኮይኑ እዩ ጾረና ከምዚ ኮይኑ እዩ ኣድያው ከምዚ ኮይኑ እዩ ኢሉ ኣይኮነን ቀይሕ ባሕሪ ኢሉ ይኸይድ ሕዝስ ቀይሕ ባሕሪ ዘላምሳ ዝመስለክ ማለት ምን እንታይ ኢና ዘለና ዋ በቃ ማይና አጀንዳ ይቀርብ انا حسابا مقال يقرب صنحني مقال يقرب فتح ترقي صنحني وا بصورو بعين بوليتيكا حزي ኢትዮጵያ ዝግበለሉ ስራሕ ምስራሕ ትግራይ ናይ ሞት እዩ በቃ ኢትዮጵያ ሲ ተጋበይ ሰባት ሰርሑ ዓድ እንድያ ስለዚህ ዓድ እዚኣ ብብፅዒት ንሒዝና ክንከድ እንዲ ዝግባእ እምበር ጭራሽ ትናይ ኦሮሞ ሓይሊ ይግብል نحن دقيقنا طفينا نقع بالعلم طفانا ندفع زي البروجكت سي نايز مساحه خوين كمخاد نوري سو كم تقراي كوين كاس زيات بال طرت الروح يبلان صوتا يزول كنو ايترا زلو منسي خنقيرينا يلو ايتراو زقالس يخبروا لي ايتراو عد يقالس يحشن يمزول اليانس جيو يقالس انا نجي ايكونون هذه الساعات كم لا هذه كم يقدر يقددوا لقح خمل أيودعون بعفشة تديبيتنا توم نايتم تجارب بكل من قد كنرينا ትግራይ ምክትሉ ዝምልከቱን ሽሞታት ክህብ ተጽቢት ይግበረሉ ሰላም አቤት ጽሕፈቱ ወሓት አማስዩ ተሰማ ሓበሬታ ከም ዘመላኽቱ ድማ አቶ አማኒኤል አሰፋ ምክትል ፕሬዝዳንት ጊዜያዊ ምምሕዳር ትግራይ ንክኸውን ብቲ ዘለዎ ወሓት ከም ዝተሓረየ ተሰሚዑሎም ኣብ ትግራይ ዘሎ ኣወዳድባ ኣብያተ ዕዮን ምትዕራይ ዝዓለመ ዝተባሃለ ኣኼባ ካቢነ ጊዜያዊ ምምሕዳር ትግራይ ሎማዓት ተሰሊጠሎም ፖለቲካዊ ባህልና ኣብ ምድማጽ ምካልን ምክባርን ሰመስረትን ምግባር ብልዕል ቆላሕታ ክስራሕ ይክብል ድማ ሓዱሽ ፕሬዝዳንት ጀነራል ታደሰ ወረደ ተዛሪቦም እቲ ፕሬዝዳንት ነዚ ዝገለጸሎም ሰለስተ ሚያዝያም 2017 ዓመት ምረት ዝተኻየደ ናይ ካቢነ ኣኼባ እዩ እቲ ካቢነ ብቢሮ ሲቪል ሰርቪስ ተዳርዩ ዝቀረበሎም ኣወዳድባ ኣብያተ ዕዮ መሰረት ገይሩ ዘትዮ ኮይኖም ድሕሪ ሰፊሕ ምይይጥ ምክያድ ድማ ብሙሉእ ድምጺ ኣጽዲቕዎሎም እቲ ኣወዳድባ ነቲ ኣብ ስራሕ ጸንሐ ብመሰረቱ ዝልወጥ ዘይኮነስ ዝነበረ እዚ ሰንሰለት ብዘወግድ ውጽኢታዊነት ናይቶም ትካላትን ሓይሊ ሰብን ብዘረጋገጽ ልዕሊ ኩሉ ድማ ቅድሚ ኩሉን ውዕሊ ፕሪቶሪያ ብሙሉእነት ክፍጸምን ብዘኽእል ኣገባብ ንምትዕራይ ዝዓለሙ ምዃኑ እቲ ጀነራል ተገሊጹ ዘሎ ፕሬዝዳንት ጀነራል ታደሰ ወረደ ኣታሒዙ ቀንዲ ምትዕራይ ኣወዳድባ ኣብያተ ዕዮ ዘልየሉ ምኽንያት ትታው ኣብ ህዝብና ዘሎ ዙርያ ምላሽ ጸገም ንምፍታሕ
حجيتي ناي تግራይ ሕቶ ትራንዚሽን ኣብ ፓወር ናይ ስልጣን ምስግጋር ይገብሩ ከም ዘለዉ ኢና ንርኢ ዘለና ብዙሕ ድራማ ዘለዎ ክልል ምዃኑ ክትፈልጡ ክትክእሉ ኣለኩም ብክልተ መንገዲ ክርዮ መጀመርያ እቲ ዝገብርዎ ዘሎ ትራንዚሽን ከም ሓበሬታ ጥራይና ክንርዮ ዘለና ኣብዚያ እስከስሙ ቀባሉም በበርከት ዝበሉ ጌታቸው ረዳ ነዚ ስልጣን እዚ መቀባሉም በበርከት ዝበሉ ተጋሩ ክብድ ዝበለ ነቀፌታ ዋላ እኳ እንተገጠመም ከቢድ ዝተባሃለ ዕላማ ዝሓዘ ስልጣን ምስ ምዃኑ ተታሒዙ ግን ንመሪሕነት ቀዳማይ ሚኒስትር ዶክተር አብይ አሕመድ ካሊእ ዓወት ከምፀሉ ከም ዝኽእል ይነገር ኣብ ጉዳይ በር ባሕሪ ከም ዘይደቅስ ድሕሪ ናይ ጀነራል ታደሰ ወዲ ወረደ ሹመት ዘረጋገፀ መሪሕነት ቀዳማይ ሚኒስትር ዶክተር አብይ አሕመድ ጉዳይ ቀይሕ ባሕሪ ካብ ዝኾነ ግዜ ንላዕሊ ጸጥ ተገይሩሉ ብጓሃሪ ክስርሕሉ ውሳነ መሓላሊፉ እዩ ድሕሪ ዝውሳነ ንኣይተ ጌታቸው ረዳ ኣማኻሪ ጉዳያት ምብራቅ ኣፍሪካ ገይሩ ዝሾመ ቀዳማይ ሚኒስትር ዶክተር አብይ አሕመድ ኣብ ጉዳይ ቀይሕ ባሕሪ ብኣንፈት ዲፕሎማሲ ክረኽቦን ዝደለየ ዓወት ቀንዲ ተመራፂ ከም ዝገበረ እዩ ዝተገለጸ ኣይተ ጌታቸው ረዳ መንጎ መራሕቲ ሕወሓትን ኤርትራን ዝግበር ዝነበረ ርክብ ብትሪ ብምውቃስ ኣንጻር ኣብዚያ ኣገዳሲት ነጥቢ ኩሉ ሰብ ክርዳኣ ዘለዎ ነጥብላ አብይ አሕመድ ኣብዚ ሓለፈ ሓንቲ ኣርቲክል ኣበይናይ ፕላትፎርም ከም ዝኾነት ኣይዝክራን ግን ሓንቲ ኣርቲክል ዘንበብ ካብ ዘንቀረባ መዓልታት ጽቡቕቲ ኣርቲክል ኢትዮጵያውያን ይፅሓፍዋ እያ ነይራ ጌታቸው አብይ አሕመድ ኣብዘን ዝሓለፋ ድሕሪ ውዕል ፕሪቶሪያ እንኳላይ ቅድሚኡ ግን ዝያዳ ግን ድሕሪ ውዕል ፕሪቶሪያ ነቲ ናቱ ኣብ ምዕራባውያን ሃገራት ዘለዎ ተቐባልነት ዝለዓለ ፀገም ኮይንዎ ዝነበረ ኮይኑ ዝረኣየ ንዑ ጌታቸው ረዳን ጻድቃን ዝበሃሉ እዮም ዝብል ቲዮሪ እዩ እሱ ድማ እንታይ እዩ ማእከል ስሕበት ናይ ፖለቲካዊ ኢሊት ናይ ኤውሮፓ ፖለቲከኛታት ኣክንድን ኣዲስ ኣበባ ንመቐለ ቀጻሊ ክኸዱ ክረአ ከሎ አብይ አሕመድ ሕማቕ ይስምዖ ከም ዝነበረ ጥራይ ዘይኮነስ ስግኣት ይስምዖ ከም ዝነበረ ስለዚ ነዚ ኣብ ትግራይ ዝነበረ ቀውሲ ቀዳማይ ነገር እቲ ትግራይ ዝበሃል ስቴብል ንኸይከውን ምክንያቱ ንሱ ስቴብል እንድሕር ኮይኑ አብይ አሕመድ ኣብ ኣዲስ ኣበባ ኣብ ኣምሓራ ዝግበር ዘሎ ጫውጫው ኣብ ኦሮሚያ ኣብ ካልእ በቲ ማሕበረሰብ ዓለም ተቐባልነት ክረክብ ስለ ዘይክእል ብፍላይ ድማ ጌታቸው ረዳ ምስቲ ንምዕራባውያን ሃገራት ርክብ ኣለዎ ዝበሃል ዝነበረ ኮምፔተንስ እውን አብይ አሕመድን ጌታቸው ረዳን ድሕራ ወለዲርካዮም ጌታቸው ረዳ ብእንግሊሽ ክረዳዳ ዝኽእል ሰብ እዩ ዲስ ኢዝ ሲምፕል ጌታቸው ረዳ ክንዲ ዘለካ በለዮ ብእንግሊሽ ኢንተርቪው ክብ ዝኽእል እዩ ኣብ ክንደይ መድረኻት ምስ ቢቢሲ ይኹን ምስ ካልኦት ፕላትፎርምስ ብእንግሊሽ ኢንተርቪው ክገብር ኢና ኣለና ፍሉይ ነገር ኣይኮነን እንግሊሽ ዝዛረብ ናይ ኤርትራ ኮሚኒቲስ ኳይት ኖርማል ቲንግ ኖርማል ነገር እዚ ኣብ ኢትዮጵያ ግን ኖርማል ኣይኮነን ኩላቶም ሪናዮም ነቶም ፖለቲከኛታት ዝበሃል ኣብ ጎና ኣብ ዘለዉ እቲ ፊልድ ማርሻል ዝብሎ ዘሎ ሪና ኢና እቶም ካልኦት ኩሎም እውን ካብኡ ይሕሹን እዮም ካብ ኣባይ ይሕሹን እዮም ስለዚ ጌታቸው ረዳ ሬላቲቭሊ ምስኦም ኣወዳዲርካ ዝሓሸ እዩ ጻድቃን እውን እንትኾነ ካብኦምሲ መቸም ኣወዳዲርካ ማለት እዩ ንኩሎም ኣወዳዲርካ ኢኻ ትርኢ ስለዚ يحيش قوني تبلم يخاص لذي مس انترناشونال ميديا قد تراخيبهم كزرارو بزغلو سميم نيرم ጌታቸው ረዳ ድማ አብይ አሕመድ ስጋት ይስምዖ ይፈጥረሉ ከም ዝነበረ ስለዚ ጌታቸው ረዳ መሓዝ ማለት ኣብቲ ናይ ናቱ ምሕደራ ብፍላይ ድማ ምስ ቀርኒ ኣፍሪካ ኣብ ዝበሃል ዘሎ ጉነታት ኣብ ደገ ባሕሪ ዝበሃል ኣጀንዳታት ልዕሊ ኩሉ ድማ ጌታቸው ረዳ አንኢምፕሎይድ ኮይኑ ገንዘብ ዘይብሉ ድኻ ኣብ ፅርግያውን ክድርበ ይኽእል እዩ ዝብል ዘረባውን ስለ ዝነበረ ወላ እውን ጌታቸው ረዳ ምስ ኣቢ ክሰርሕ እንተዘይደሊ ነይሩ ኣማራፂ እውን ከም ዘይነበረ ይኮይን ነይሩ ምክንያቱ ከምቶም ካልኦት መራሕቲ ከም በዓል ጻድቃን ሚልዮነር ኣይኮነን ጻድቃን ኩላት ኣብ ትግራይ ዝገበራ ምስ ቦደቀቶ ቲኬቱ ቆሪጹ ኣብቲ ቪላታት ናቱ ኣብ ኣሜሪካ ከይዱ ሕጂ መጽሓፍቲ የንብብ ኣሎ ኮንሳልት ይገብር ኣሎ ካልእ ፕላን ገይሩ ነገራት ምስ ተረጋገ ክምለስ እዩ እዚ ሰብ እዚ ግን ከምኡ ይኮነን እዮም ዝብሉ ስለዚ ካብ ናቡ ከገባጥሎ ዝኽእል ነገር የለን ታዘላቶ ናይ ጥዕና ፀገማት እውን ስለ ዘሎ ምስ ኮምታት ያ ኦፍ ኮርስ መስተንገለ መልታትን ካን ተሎ ኮይኑ መጋበርያ ናይ ምዃንካ ዝቐለለ እዩ ስለዚ እቲ ሕቶ ንሪዮ ዘለና ነቲ ናይ ትግራይ ካብ ሕማቕ ናብ ዝበኣሰ ክወስድ ዝኽእል ወይ እውን ውፁእ ዝኾነ መፍትሒ ክንሪአሉ ዘይንኽእል መድረኽ ኢና ንርኢ ዘለና ኣብዚ ሓንቲ ነገር ከርእየኩም ራእዩ ከመይ ትቀንዩ ከመለኹም ሹመይ ተጋድላይ ሸዊት ቢቶ ይበሃል ሎማዓንቲ ሕጂ ዝቐሪበ ዘለኹ ዝወፃእናሉ ዕላማ ንምንታይ ከም ዝወፃእና ኣብ ምንታይ ኩነታት ንርከብ ቀፃልስ እንታይ ክንገብር ተጋዲልና ዘለና ዝብል ሓደ ክልተ ሰለስተ ሕቶታትን ስለ ዘሎ ንሶም እውን ግልፂ ንምግባር እቲ ዕላማና እቲ ናይ መጀመርያ ዕላማ ንምንታይ ወፂኹም ዝበሃል ብፖለቲካዊ ኣካይዳ ብሰላማዊ ቃልሲ ዘይኣምን ጉጅለ ሕወሓት
عدملك حيلن برتن مستمركوزة أكيد طرح سلزخد نخمز عينة أكيد دما بزح زي موكينا بقول عقمنا هنكالس نزق بدل زي ولو حيلي عمارة سلزي بلنا نزخ نو قدون نخل برت تعاطقنا حنا برت خلع تصل نخل طرحي كم تري ولا لهم زخا هذا جين السونك جلناتونغا أفتقرأي دما أنصار حوحات نخالس برتال إلو كواغا نبرخا وصي يلو يزبل زلو ኢትዮጵያ ዝበሃል ሃገር it's a prank it's a joke ዛ ሃገር እዚ ጆክ እዩ ብሓቂ ኣብቲ ክልል ኣምሓራ ከምዚ ናይ ዚ ብረት ሒዞም በብወገኖም ምሻለው ሕጂ ዕጡቃት ጉጅለ ኣብትፋኖ ምስቲ ጉጅለ እቲ ዘሎ ተለይ ተሰማሚዖም ናቱ 50 ሰብ ዲ ገለ ሒዙ ንሱ ድማ ጉጅለ ምናልባት ኣብ ኤርትራ ታሪክ ናይ ኤርትራ መጀመርያ ሰብዓታት ዝነበረ ኩነታት ክኸውን ይኽእል እዚ እቲ ኢትዮጵያ ዘላቶ ሕጂ ኣቲንክ ጀነራል ስብሓት ኣብ ገለ ኢሉ ንሕና እናወግሓልና ክኸይድ ከሎ ሳቶም ግን بحجي تسأل معتهم كما تزبلو I mean تنبيتي كتب لا تخلي خبر the realities this أب أوروميا كندي عينات اعتقاد جل الله وسب دي فلتهم كفلتو زي كله زفلتهم قداي سلازيل زغاج تري ولا ما بتقرايكا حوس شقرالونا تباله حداك ببوغنو برات كاس لازلو حداك بوغنو قال سك جمر كم زخلينا نرزلنا اتم تغار شقراهم كنت زفاتحو قري وما بي سرسلستن عامه مهرت مصيو نابزي كفسنا كلوتي سراويت تو ጫፍናይ አራዊታዊ ተግባር ዝገበረሉ ምክንያት ትህንጸቱ እዩ ታኒጽሉ ዝመጽይ ምስ ሰራዊት እዚ ሓቢረ ክሰርሕየ ዝብለ ተሓሳስባ ዘለዎ ኣካል እንድሕርሃልዩ ጌጋ ጥራሕ ዘይኮነ መንገዲ ጥፋኣት እውን ዝሕጂ ለባ ምሁር ተባሂሊ መጽይ ዘሎ Who the hell are you مسير تراك سرك እንታይ ስለ ዘለካ ኤርትራ ክጥምተካ እንታይ ስለ ዘለካ ኤርትራ ንዓ 50 ክሰርሕ ኣታት ተሓትትኩም ይብል እንዲዩ ነዚኦም መን ኢሉ ኤርትራ insignificant power ኤርትራ ክሰርሕ ተኮይነ يمكن ከም በዓል ፋኖ ዝኣመሰሉ ብዙሕ ሰብ ዘለዎም ኣብ ግንባርካ ውፅኢት ከምፁ ዝኽእሉ ነገራት እምበር ህወሓት ኣይና እዩ እንታይ ህወሓት ዝበሃል somebody has to tell them ሓደ ሰብ ክነግሮም ክኽእል ኣሎ these people are delusional ኣብ ውተታይ እዮም ዝነብሩ ዘለዉ ካብ ገዙ ምስ ወፀ እንታይ ኣሎ ትግራይ ኣይሪኦ እንዲ ዘሎ እንታይ disorganized ንሓትሕዱ ዝባላዕ ዘሎ ኤርትራ እኮ ስለ ዘኽብረትካ ከም ሰብ ጥቁም ስለ ዝኾንካ ትዕድል ከዋሂብካ ምስኹም ክንሰርሕ ንኽእል ኢና ኢሉ ኣወል እምበር ንኤርትራ ክትገብሩላ ትኽእሉ ዓቕሚ ስለ ዘለኩም ኣይኮነን ተድልወኩም ኮን ነብስኩም ይገበርኩምላ እዚ እጂ ንኣብነት ቤት ትምህርታቱ ዓፅዩ ዘሎ ድኽነት ከም ዝህልዎ ገይሩ ዘሎ መሬቱን ኮላይ ነቲ ምዕራብ ትግራይ ዲገለ ዝብሎ ዘሎ ኣምሓራ ይወሲድሉ ዘሎ ብዛዕባ ኣምሓራ ግን ኣይዛረብን እዩ ብዛዕባ ኤርትራ ግን ይዛረብ ፍርቂ ናይቲ መሬት ናቱ ኣምሓራ መንጢሎሞ ዘለዎ ብዛዕባም ክዛረብ ግን ዓቕሚ የብሉን ሞራል የብሉን ንኤርትራ ንምዝላፍ ግን ንቡር ሓደ ኤርትራውያን ስለ ብትግርኛ ክሰምዑን እዮም ስለ ዝበለ ዝብል ዘሎ get lost ኤርትራ ብዛዕባኹም ትግደሰሉ መድረኽ የብላን ታንክስካት ካብ ብዛዕቦም ሸውሃት ዘይብሉ መንግስቲ ስለ ዘላ ብኤርትራ ሆነ ይኹን መለክዒ ኣይኮነን ድሕዚ እቲ ታክቲካል ፈታዊ ኣብ ዝነበረሉ እዋን anyway እዚኣቶም እዮም እቶም ንኹሉ ትግራዋይ በዚ መንገዲ እዚ ክንገልጾ ይንኽእልና ግን ፅቡቅ ነገር ካብቶም ተጋሩ እንታይ ድዩ ስቲል እንታይ ዓይነት ባህሪ ከም ዘለዎም ኢና ንርኢ ዘለና ስለዚ ኤርትራ ምስ ተጋሩ ክትሰርሓ ወይ እውን ምስ ኣምሓሩ ክትሰርሓ ክትብል ከላ ኖት ኤቭሪ ኢሊት ኣብቲ ማይክሮፎን ዝሓዘ ኣገዳስነት ኣለዎ ማለት ኣይኮነን ብሓፈሻ ግን ኤርትራ ኣብ ነብሳ ተመርኪሳ ንክትከይድ ኣገዳስነት ዘለዎ መድረክ እውን ኢና ንርኢ ዘለና እቲ ካምፔን ኣንጻር ኤርትራ ድማ ይቕፅል But I could not let the corrupt talk trend end without Eritrea being properly mentioned. For those who don't know, Eritrea is a country in the Horn of Africa, became independent in 1991. We have only had one president since independence. This man has been the only person who's ever led our country. He controls every single aspect of Eritrean society. So when we talk about corruption, it feels like there's that's cracks in a system, like a large system that might be working. But this is an entire system that just does not exist. We don't have parliament. We've never had a constitution. We've never had any elections. Any opposition, not even opposition, people who he had in his own cabinet who criticized him have all been disappeared. We have countless political prisoners. Again, ኤርትራ ከቢድ ብድሆ ከም ዘለዋ በዚኻ ትፈልጥ ምክንያቱ እቲ ኤርትራ ዝብል ዝኾነ ነገር ኣወንታዊ ምንቅስቃስ ክግበር ከሎ ነቲ ኣወንታዊ ምንቅስቃስ ንኽድምስስ ዓጢቑ ዘሎ ካምፔይን ዝገብር ኩሉ ግዜ ከም ዘለዋ ስለዚ ኤርትራ ሰፊሕ ዝኾነ ስራሕ ከም ዘድልየና ቶም ሃገራውያን ማዕረቲ ካልእ ዝገብር ዘሎ እቲ ሃገራዊ ድማ ክፅሕፍ ብዝተፈላለየ መንገዲ ብፍላይቶም ብእንግሊሽ ክፅሕፉ ብጀርመን ክፅሕፉ ብዳች ክፅሕፉ ብስቬኒስካ ክፅሕፉ ብኖርዌይ ብቋንቋ ኖርዌይ ክፅሕፉ ትኽእሉ ብቋንቋ ፈረንሳ ክፅሕፉ ትኽእሉ ብቋንቋ ጣልያን ራይት ኣብ ኤክስ ኣካውንት ከፊትኩም ራይት ሳምቲንግ ወይ እውን ክግበር ከሎ ሪትዊት ምግባር ኣገዳሲ እዩ
كابزي قداي زي كي وتأخو خلو كلتا سلسة نقرات كريكمي حادة لنكني تسبل أن نقرتلو ات ديبلوماتيك كورنا يرترا سفيز خوني دبلوماسيا من قصاص قبر خمزلو عطو برهاني تشارج دي افيرنا امريكا مالتيو قال كابت زود نغو نتا اكس اكاونت ناتون effectively زتقاملا دبلوماتنا يرتراي زخونه ነገር ከጋጥም ከሎ ወላውን ቀጻል እንተ ደይኮነ እቲ አምባሳደራት ወይ ወነቶም ቆንስላትና ኤርትራ አብ ዘለዎ አማዓልቲ ወላ 10 ደቂቅ ዲቮት እናገበሩ ነቲ ሚኒስትር ሓበሬታና ኤርትራ ዝብሎ ዘሎ ምሳ ውስኽ አቢሎም ንሽተይ ሪትዊት ክገብርዎ ተኺሎም ኤርትራ ብኩሉ መንገዲ ፕሬዘንስ ናታ ይረአ ምክንያቱ ነቲ ዘለና ጸጋታት ሓድሽ ነገር ንክትገብር ካለ እንዲሁ ነቲ ዘለና ጸጋታት ኣብ ሚድያ ዘይምጥቃምና ሓደ ካብቲ ዝሓስየና ዘሎ እዩ ኣብዚ ሕጂ ንሪኦ ዘለና I had the pleasure of paying a courtesy visit to Ambassador Motaz Munir. ስለዚ ናይ ግብፅን ኤርትራን ዘሎ ዝምድና ኣብ ግምት ብምታው ምስቲ ኣብኡ ዘሎ ኣምባሳደር ናይ ግብፂ ናይ ኤርትራ ቻርጅ ዲ ኣፌር ከይዱ ምስ ክራኸብ ከሎ ዲስካሽን ክገብር ከሎ ኣገዳሲ እዩ ምርኻብ ናቶም ጥራይካ ኣይኮነን ክራኸቡ ይኽእሉ እዮም ዝኾነ መንገዲ እዚ ኣብቲ ሶሻል ሚድያ መፅሓፍ ድማ ኣገዳሲ እዩ ስለዚ it shows something there is ዲፕሎማሲ ማለት እኮ ብኻላ ዘራርባ ፀላኢኻ ተዓፂኻ ኣለኻ ተደቂስካ ኣለኻ ሜትካ ኣለኻ ተዓፂኻ ኣለኻ ክብላካ እንዲ ዝደሊ no we are still here ማኒቨር ንገብር ኣለና ንንቀሳቀስ ኣለና ዝብል ነቲ ህዝቢ ድማ ሞራል ዝህብ ስለ ዝኾነ ምስቶም መሻርክትካ እናተራኸብካ ኣምባሳደር ወይ እውን ቻርጅ ዲ ኣፌር ናይ ኤርትራ ኣብ ኢትዮጵያ ቢንያም እውን ተመሳሳሊ ቀፃሊ ዝገበሮ ርክባት ኣብ ሶሻል ሚድያ ኣክቲቭሊ ዝጥቀም ኣክቲቭ ዝኾነ ኣብዚ ጉዳይ እዚ ሎሚ የምፃኾን ኣለኹ እምበር ክጥቀስ ዝግብኦ እዩ ንሱ እውን ስለዚ እዚ ነገራት እዚ ንሕና ድማ ክንሪኦ ከለና ነቲ ንሶም ዝገብርዎ ዘለዉ ስራሕ ኩሉ ግዜ ሼር ብምግባር ኮሜንት ብምግባር ክንሕግዝ ክንክል ኣለና ስለዚ ኤቭሪ ኤርትራዊ ኣብ ሶሻል ሚድያ ዘሎ has a job to do ነፍሲ ወከፍና ስራሕ ኣለና ከምኡ እውን ኣምባሳደር ኤርትራ ኣብ ጥልያን ኣብ ስዊድን ከይዱ ምስ ዲፕሎማት ናይ ስዊድን ብምርኻብ ኣምባሳደር ፍስሓ ጽዮን ጴጥሮስ held talks with Swedish officials እዚ እውን ኣብ ስዊድን ከትካ ምስ ናይ ስዊድን ዲፕሎማትስ ተራኺቡ ርክብ ከም ዝተገበረ እዚ ኣገዳስነት ኣለዎ እዚ ኤርትራ እቲ ዝግበር ነገራት ኩሉ ግዜ ኣብ ሚድያ ክረአ ክኽእል ኣለዎ ነፍሲ ወከፍ ኤምባሲ ድማ ትዊተር ኣካውንት እንተዝህልዎ ኣመና ደስ ምበለና ኣነ ካልኦት ሚኒስትርታት እውን ተመሳሳሊ ነናቶም ኣካውንት ናይ ኤክስ ሃልይዎም ነቲ ዝገብርዎ ዘለዉ ስራሓት መዓልታዊ እውን እንተዘይኮነ ሬጉላርሊ ከውርድዎ እንተዝኽእሉ ኮኦርዲኔትድ ዝኾነ ኩሉ እቲ ኣብ ኤርትራ ዝግበር ዘሎ በቲ ዘለና ፀጋታት አንተ ንገብሮ ቶም ካልኦት ድማ ኣብ ሶሻል ሚድያ ቲክቶክ ናብ ገለን ዘለና 10 ደቂቕ ንመዓልቲ ነቲ ናይ ሓወልቲ ዝበሃል ሚኒስትሪ ሓበሬታ ሃገር ኤርትራ ኣቶ የማነ ገብረ መስቀል ዝገብሮ እውን ካልኦት እውን ንገብሮ ንዑ ጥራይ ሼር ጌርካ እንተወፂኻ እውን ሶሻል ሚድያ መጠንትኻ ዝሃብካሉ እዩ ነቲ ሶሻል ሚድያ ኣገዳስነት ዘለዎ ስለዚ ብዙሕ ነገር ክንገብሮ ንኽእል ከም ዘለና ክርዳ ይደሊ ነቶም ኩሎም ትገብሩ ዘለኹም ድማ ታምስ ኣፕ ሂበኩም ኣለኹ ላይክ ግበሩ ሰፖርት ግበሩ ኣጆኹም ኣጆና እናበልኩ ናይ ሎም ኣርእስቲ ኣብዚ ክወድየ ምዝያ ክገትፈኩም አንተ ደግሞ ህዝቢ ኣተሓየቴ ክሳከቕና ዓዮ ኣጆኻተነየቴ ዘይከማኻ ፀኒዑ ዘይክሎ ዘይከማኻ ርሂፁ ዘይክሎ ክንደይ ህዝቢ እንድዩ ኣብ ሕንፈሽፊሽ ዘሎ ክንደይ ህዝቢ እንድዩ ኣብ ምፅወታት ዘሎ ክንደይ ህዝቢ እንድዩ ኣብ ዕግርግር ዘሎ ክንደይ ህዝቢ እንድዩ ኣብ ምመናት ዘሎ ሓቀኛ ህዝቢኻ ፃዕራም ህዝቢኻ ለዋህ ህዝቢኻ ሓያል ህዝቢኻ ፍቃር ህዝቢኻ ጽኑዕ ህዝቢኻ